سلام زي خبركم تهاتلتي بين تي في نلوم سولوس كلتا مقابيت سدالو علتاو زينات تزلكم متسلخو كموترو كساف فتسامه مدباتنا نختكتاتلو لاند عدمكو بقدامنت أرئيست زينا سراوي السودان نتمس إثيوبيا زرخو كوابي خوكوات روح دفئت يقبر جبسن سودان ناي مكل خالص معت يفرمان هن إثيوبيا يوقصان زانزيبار قطعن سنه مغوارن زغودلو اكدادنا نزختلو بصحه عدي خطقصيا كوينات سوريا بعسرتات اشحات زغصور اسرات دهيوم كمزطفه حورات هاغرات غليصو اب نيجيريا تچوين زنبراخ 279 تمارو نصا خمز وصان كالئن زدهس زيناتات حيزلكم مصيلخو سناي ناي مكتال غزي انداتمنخو ابزا چانال دما ناي وترو تخاتلت نختكونو سبسكرايب كتغبرو بخبري عدمكم سراوي السودان نتمس إثيوبيا زرخبو كوابي خقوات روح دفئت يقبر سراوي السودان نتي أبتحت قوتر إثيوبيا زلو ألفا شقاه ناي مودات هبوتا زخونن باركات نمكوتر وتدروي دفئت يقبر مهلو مع كان زينات هاجر بسولوس حبيران غازيتا السودان تريبون وتدروان منشتات بمتكاس كم زحبرتهم كابسوني اتحيزو امونغو سراوي السودانن حيلتات إثيوبيا نابدوبات كلتين هاجرات بزركبو إيرتراويان وتدرات زدقف ግጭት ይካሄዳሉ سراوي السودان كرديا دهر مغنصالو بقلطفنا باركا ገጹ ይግዝግዝ ከምዘሎን ኣብ ልዕሊ ሰራዊት ኢትዮጵያን ደገፍቶምን ከቢድ ዕንወት አውሪዱ ከምዘሎን እቶም ምንጭታት ገሊጾም በመሰረት ታጋዝታ ኃይልታት ኢትዮጵያን ኤርትራና ውሽጥ ተኸባቢ በከቢድ ወታደራዊ አጽዋር ይሄረሙ ከምዘሎ ገሊጻ ብዛባት ጽብጻባት ካብ ሱዳንን ኢትዮጵያን ኤርትራን ወጋዊ ዝኾነ መግለጺ አይተዋሃበን ሱዳንን ኢትዮጵያን 600 ኪሎ ሜትር ሓባራዊ ዶብ ስለዘለዎን ነቲ ኣብ ህዳር ዝተሐደሰ ን10 ሰዓት ዓመታት ዝቀጸለ አከራኻሪ ዶብ አልፋ ሸቃ ብዝምልከት ኣብ ግጭት ተጸሚረን ይርከባ جبسون سودان هناي مكل خالص معت يفرمان هني إثيوبيا يوقصان جبسون سودان بسولس ناي مكل خال حبراو سمع تفراريمن ኢትዮጵያ በጉዳይት ምስካርቱም ዘለው ዋህዶው መስሐብኩም አባ አዲስ አበባ ብዛባህ መናጽ አብ ግድብ ናይል ዝርብ ክልቴው መሻርክቲ እንታያም ሲሉም ከምዝርዩ ተርሪ መጠንቀታ ሰሪዳ እቲ አብ ካርቱም በሱዳናውያንን ግብጻውያንን ሐለፍትን ሰራተኛታትን ዝተከተመ ናይ ስምዕ ናዋርሕ ዝቀጽላ መንጎ ወታደራት ክልቴን ሃገራት ከመውን ህልዑል ምብጻሕ ዘጠቃለለ ርክብዩ እዚ ከምዚሉን ከሎ ሚኒስትር ጉዳያት ወጻኢ ሱዳን ማርያም አልማህዲ ምስ ግብጻዊ መዘናም ኣብ ካይሮ በሶሉስ ኣብ ዝተረኸበቱሉ እዋን ቶም ጽምዲ ኢትዮጵያ ኣብ ፕሮጀክት ግድብ ህዳሴ ዕቱብ ዝርብ ከም ዝገበረት ወቂሶም አህጉራውያን ወገናት ናብ ዝርብ ከአቱ ድማ ተማሐጺኖም ምስ ፕሬዝዳንት አብዱል ፈታህ ኤልሲሲ አቀዲሙ በሶሉስ ተራኸበ አልሳዳቅ አውሽተ ህለት ማዓልታት ናብ ሱዳን ክበጽሕ መደብ ከም ዘሎ ገሊጹ ነይሩ ዝርዝር ሓበሬታ ግና አያበትን ካይሮን ሱዳን ተቦደገፍ ነቲ ኣብ ዶብ ኢትዮጵያ ናገረደ ዝኸይድ ዘሎ ዕሽር ናይ መሃብ ተርእዮታት ዘቆጠዐ ወታደራዊ ስለያ ሱዳን ከም መሐየሊ ኮይኑ ክቀርብ ኣለዎ ኣብቲ ስነ ስርዓት መደረስ ምእቲ ግብጻዊ መዘኑ ጀነራል መሐመድ ፋርዲዝ ሄጋዚ ተወሰናይቲ ሓበራዊ ምክልኻል ሃገር ብዙሕ ኳንተ ዘይተዛረበ ብዛዕባቲ ኣመንጎ ክልቴን ሃገራት ዝግበር ወታደራውን ጸጥታውን ምስሓብ እንኮላይ ብዛዕባ ናይ ምስትዋል ምትእኻብን ንሃገራዊ ድሕነትን ኣብ ግምት ብምእታው ከም ዝኾነ ተገሊጹ ካብ ዜና ሱዳን ከይወጻና ኣብ ሓደ መዓልቲ መራኸብ ኩናት ሩስያን ኣሜሪካን ከም ዝእንገደት ማዕከነት ሃገር ኣፍሊጠን ኣብ ህንዳዊ ውቅያኖስ ኣብ ልምብድ ዝቕነየት ኣድሚራል ግሪጎሮቪች ዝተሰመየት ናይ ሩስያ ናይ ኩናት መርከብ ነዳድን ንምምላእን ኣባላት ድማ ዓረፍቲ ንምክያድን መልሕቕ ብሶኒ ሓደ መጋቢት ኣብ ፖርት ሱዳን ኣውሪዳ እታ መርከብ ናብ ገማግም ባሕሪ ሱዳን ክትዓርፍ ዝወሰነትሉ ምኽንያት ኣካል ናይቲ ሩስያ ኣብ ፖርት ሱዳን ክትሃንጾ ዝተሰማምዐት ወታደራዊ ማዓስከር ምዃኑ ሓይሊ ባሕሪ ሩስያ ጠቒሱ ሰራዊት ሱዳን ብወገኑ እታ መርከብ ናብ ሱዳን ምምጻእ መርኣያ ናይቲ ኣብ መንጎ ሱዳንን ሩስያን እናዓበየ ዝመጽእ ዘሎ ዝምድና ምዃኑ ኣረዲኡ ሩስያ በሱዳን እታንጹ ዘላ መደበር ሓይሊ ባሕሪ ኣብ አፍሪካ ናይ መጀመርያ ክኸውን እዩ بدرجة عالم دمها مستياب سوريا زلوا معسكر كلايوم ኣብ ተመሳሳሊ ዕለት ዩኤስ ዊንስቶን ሲ ቹርሊ ዝተሰመየት ሚሳይላት ዝዓጠቀት ናይ ኩናት መርከቡን ኣብ ሱዳን ኣዕሪፋያ አሜሪካኑ ሱዳን ካብ መዝገብ ሽበራ ዝምወል ሃገራት ድሕሪ ምስራዛም ናብታ ሃገር ወታደራዊ ልኡኻት ክትሰድድ እኳ ተጸንሐት ናይ ኩናት መርከብ ኣብ ገማግም ሱዳን መልሕቕ ተወርድግና ንመጀመርያ እዩ ኣቀዲሙን ኣብ ጉዕዞ ዳሳስነት ነጥፍ መርከብ አሜሪካ ኣብ 24 ለካቲት ኣብ ገማግም ባሕር ሱዳን ተጸግዓ زانزيبار كتعن سنة مقوارن زغورلو أكررنا نزغتلو بصحة عدي خد كتسيا
ሰበስልጣን ናይታ ክፋል ታንዛንያ ኮይና ርእሰ ምምሕዳር ትኽተል ዛንዚባር ናብታ ሃገር ዝመጹ በጻሕቲ ቅጥዕን ስነ ምግባርን ዘለዎ ኣለባብሳ ተኸቲሎም ባህልን ክብርን ናይቲ ከባቢ ከኽብሩ እንተ ዘይኮኑ ግን ክቕጽዑ ከም ዝኽእሉ ኣጠንቂቖም። ሚኒስተር ቱሪዝም ዛንዚባር ሌላ መሐመድ ሙሳ ከም ዝሓበረቶም ገለ በጻሕቲ ዓዲ ጥራይ ነብሶም እዮም ኢልካ ክትዛረበሉ ትኽእል ኣገባብ ኣከዳድና እዮም ዝዘውትሩ ኢላ። እተን ኣብቲ ሃገር ዝርከባ ኤጀንሲታት ናይ ቱሪዝም እውን ዓማዊለን ቅጥዕን ስነ ምግባርን ዘለዎ ኣለባብሳ ክኽደኑ እንተዘይኣጊደንኦም ክሳብ $700 ዝኸውን መቕጻዕቲ ይጽበዩ ምህላው ሚኒስትሪ ቱሪዝም ዛንዚባር ሌላ መሐመድ ሙሳ ሰሓሊ ሓቢራ። ኣብያተ ምግብን ሆቴላት እውን በጻሕቲ ንኽብርን ባህልን እቲ ከባቢ ዘይብልል ኣገባብን ኣከዳድናን ክኽተሉ ምኽረን ክልግሳ ምህጽንታ ኣቕሪበን ኣለዋ። እዚ ሕግዚ ምስ ዝተሕሳገን ከም መጠን ወሃብቲ ኣገልግሎት ነቶም ዓማዊለን እቲ ቁኑዕ ኣገባብ ኣለባብሳ ክሕብራ ግዴታ ስለ ዘለዎ ነዚ ምስ ዘይገብራ ክቕፅዓየን ትብል ሚኒስትሪ ቱሪዝም ዛንዚባር ሌላ መሐመድ ሙሳ። ሚኒስተር ቱሪዝም ዛንዚባር ሌላ መሐመድ ሙሳ ብምስዓብ ዕላማና ነቶም በጻሕቲ ንመቕጻዕ ዘይኮነስ ንባህልና ቀዳምነት ሂብና እቶም በጻሕቲ ግቡእ ኣለባብሳ ንኽኽተሉ እዩ ኢላ። ዛንዚባር ዓመታዊ ማልያ ዘይብሎም በጻሕቲ ዝበጽሖ መስሕብ ቱሪዝም እንኮላያ። ኩናት ሶርያ ብ10 ሺሓት ዝቝጸሩ እሱራት ዳሃዮም ከም ዝጠፍአ ሕብራት ሃገራት ገሊጹ። ን10 ዓመት ዝቐጸለ ኩናት ሶርያ ብኣልማማ ዝተኣሰሩ ብ10 ሺሓት ዝቝጸሩ ሰባት ዛጊት ኣብ ዝኣተዎ ከም ዘይተፈልጠ መርመርቲ ውድብ ሕብራት ሃገራት ገሊጾም። ካልኦት ብሓሽሓት ዝቝጸሩ ሰባት ድማ ኣብ ቤት ማእሰርቲ ተሳቒዮም ወይ ድማ ተቐቲሎም ክኾኑ ከም ዝኽእሉን ኣብቲ እቶም ተዋጋእቲ ሓይልታት ገበናት ኩናትን ገበናን ጸረ ሰብኣውነትን ከም ዝፈጸመ ዝኽሰስ ጸብጻባት ተገሊጹሎም። ኣብቲ ውንጺ ልዕሊ ኣብ ክሊ ዕድመ 11 ዝርከቡ ደቂ ኣንስትዮን ደቂ ተባዕትዮን ዝተፈጸመ ጾታዊ ዓመፅ ሓዊሱ ክትሓስቦ ዝኸብድ ስቓይ ከም ዝተፈጸመ መሰኻኽር ዓይኒ ይዛረቡ። መንግስቲ በሽር አልዓሳድ ኣብ 2011 ናብቲ ሃገር ዝተልዓለ ሰላማዊ ተቃውሞ ብሓይሊ ደው ንምባል ስጉምቲ ብምውሳድ ሰይቡ ዝተልዓለ ጎንፂ ሶርያ ናይ ዓዘቕቲ ኩናት ኣትያያ። በቲ ደማዊ ኩናት ብውሕዱ 380,000 ሰባት ክሞቱ ከለዉ ነታ ሃገር ገዲፎም ዝተሰደዱ 16 ሚልዮን ሓዊሱ ፍርቂ ህዝቢ እቲ ሃገር ካብ መረበቱ ተመዛቢሉ። ውፅኢት እቲ ብካውንስል ሰብኣዊ መሰላት ሕብራት ሃገራት ኣብ ሶርያ ዝተገበረ መርመራ ንልዕሊ 2650 ሰባት ቃለ መሕተት ብምክያድን ኣብ ልዕሊ 100 ቤት ማእሰርቲ ኣብ ዝተገበረ ምጽናዕትን ዘተኮረ ምዃኑ ኣፍሊጡም። ሓይልታት መንግስቲ ተቃዋምቲ ጋዜጠኛታት ተጣበቕቲ ሰብኣዊ መሰላትን ሰላማዊ ሰልፈኛታትን ብኣልማማ ከም ዝኣሰሩ ዝገልጽ ኣብ ወንበርቲ ኮሚሽን ፓውሎ ፔንሄሮ ዕጡቓት ጉጅለታት ሕብራት ሃገራት ኣሸበርቲ ኢሉ ዝሰየሞም ከም ሓያቲ ተሕሪር ኣልሻምን ኢስላሚክ ስቴትን ዝተባህሉ ጉጅለታትን ነጻነት ሰባት ምግሃስን ኣረመናዊ ጥሕሰትን ምፍጻም ጀሚሮም ይብል። ገለ እሱራት ኣብ ዝሃቦ ቃል ንኣዋርሕ ብርሃን ፀሓይ ኣብ ዘይርእሉ ዝተጨናነቐን ክፍልታት ከም ዝተኣሰሩን ጽሬቱ ዘይተሓለወ ምግብን ማይን ክሰትዩ ከም ገደዱን ኣገልግሎት ሕክምና ከም ዝተኸልከሉን ተዛሪቦም። ኣብ ቤት ማእሰርቲ ስቅያት ከም ዝተፈጸሞም ካብ ዝሓበሩ ሰባት ድማ ናይ እምነት ቃል ንኽህቡ ከም ናይ ኤሌክትሪክ ከም ሓዊ ምቅጻል ጽፍሪ ምቕንጻልን ኣሲርካ ምንጥልጣልን ዝኣመሰሉ 20 ዝኣኽሉ መሳቐይ መንገድታት ከም ዝተፈጸሞም ገሊጾም። ካልኦት ድማ በቲ ኣብ ቤት ማእሰርቲ ዝተፈጸሙ ማህረምትን ስቅያትን ንኣካላውን ስነ ልቦናውን ጸገም ከም ዝተቓልዑ ገሊጾም። እቶም ዕጡቓት ጉጅለታት እውን መሰል መግሃስቲ ከም ዝፈጸሙ ዝሕብር እቲ ጸብጻብ ብዙሓት ደቂ ተባዕትዮ ጥራይ ክወፁ ምግባር ኣብ ብልዕቶም ብኤሌክትሪክ ክሳቐዩ ከም ዝገበረ ጾታዊ ዓመፅ ከም ዝተፈጸሞም ምግላጾም ይሕበር። በተወሳኺ እሱራት ብዘይቆኑን ስርዓተ ፍትሒ ከም ዝተቐተሉ ሓበሬታ ምርካቦም መርመርቲ ውድብ ሕብራት ሃገራት ይገልጹ። ቁጽሪ ኣብ ቤት ማእሰርቲ ዝሞቱ ሰባት ብትኽክል ዝፍለጥ እኳ እንተዘይኮነ ብ10 ኣሽሓት ዝቝጸሩ ሰባት ግን ኣብ ቀይዲ ሓይልታት መንግስቲ ከም ዝተቐተሉ እቲ ጸብጻብ ኣመልኪቱሎም። መንግስቲ ሶርያን ሓያል ታህሪር አልሻም ዝተባህለ ጉጅለን ነቲ ንእሱራት ኣሳቒዮም ዝብል ጸብጻባት ነጺጎሞ ይርከቡ። ኣብ ናይጄርያ ተጨወን ዝነበራ 279 ተማሃሮ ነፃ ወፅአን። ኣብ ሰሜናዊ ምዕራብ ናይጄርያ ዞባ ዛምፋራ ካብ ኣሕዳሪ ቤት ትምህርቲ ዝተጨወያ ተማሃሮ ነፃ ከም ዝወፃ ተገሊጹ። ላዕለዋይ ኮሚሽነር ጸጥታን ውሽጣዊ ጉዳያት ናይጄርያ አቡበከር መሐመድ ዱኣራራ ከም ዝሓበሩ 279 ተማሃሮ ካብቶም ጨወይቲ ከም ዝተፋንዋን ኣብዚ ሕጂ እዋን ካብ ርእሰ ከተማታት ዞባ ዝኾነት ጋስዋ ከም ዝርከባን ኣብሪሁም። ኣብ መጀመርታ ቁጽሪ ናይተን ካብ ኣሕዳሪ ቤት ትምህርቲ ዝተጨወያ ካብ 12 ክሳብ 16 ዝዕድሜን ተማሃሮ 317 እየን ተባሂሉ እኳ እንተተገለጸ ላዕለዋይ ኮሚሽነር ጸጥታን ውሽጣዊ ጉዳያት ናይጄርያ አቡበከር መሐመድ ዱርኣን ግን ኣብ ኢዶቶም ጨወይቲ ዝተረፋ ተማሃሮ ከም ዘይለዋ ብምሕባር እቲ ኣቐዲሙ ዝተገለጸ ቁጽሪ ትኽክል ዘይምንባሩ ተኣሚኑሉ።
እተላልዋይ ሓላፊነትን ተማሃሮ ብኸመይ ኣገባብ ካብ ኢድ ጨወይተን ከም ዝመለስዎን ግን ኣይሓበረን ኣብ ናይጄርያ ብሓፈሻ ብፍላይ ካብ ሰሜን ናይጄርያ ዝርከቡ ዕጡቓት ጉጅለታት ተማሃሮ ካብ ኣብያተ ትምህርቲ ብምጭዋይ ነፃ ንኽሰድዎን ገንዘብ ከም ዝሓቱ እዮም ዝገልጹ እተን ነፃ ውፅኢን ዝበሃላ ዘለዋ ተማሃሮ ኣብ ዝሓለፈ ዓርቢ ብረት ዝዓጠው ጉጅለ ናብ ሓዳሪ ቤት ትምህርቲ ዘሊሎም ብምእታው ጨወዮም እዮም ናብ ጫካ ሒዞሞም ከይዶም ፕሬዝደንት ናይጄርያ መሐመድ ቡሃሪ ነቲ ጭውያ ተማሃሮ ኣትሪሩ ብምኩናን ነቲ ተግባር ዘይሰብኣውን ዘይቅብሉን እዩ ድሕሪ ምባል ብቁልጡፍ ክፋንዋ ኣትሪሩ ተማሕጺኑ ፖሊስ ናይጄርያ በወገኑ ነተን ተማሃሮ ነፃ ንምውፃእ ብክልተ ሄሊኮፕተራት ተሓጊዙ ምድራውን ኣየራውን ስርሒት ከም ዝጀመረ ብሰንበት ገሊጹ ነይሩ እንተኾነ ዘን ተማሃሮ በቲ ስርሒት ደን ነፃ ወፅን ዋላስ ገንዘብ ተኸፊልዎን ወይ እውን ብኻልእ መንገዲ ዝተሓበረ የልቦን ኣመሓዳሪ ዞባ ዛንፋራ ቤለ ኦማ ተዋላ ነተን ተማሃሮ ኣመልኪቱ ሎም መግለፂ ክብ ትፅቢት ይግበረሉ ዝኸበርኩም ተኸታተልቲ ቤን ቲቪ ንሎሚ ዝበልናዮ መሰናዶና ኣብዚ ወዲና ኣለና ምሳና ስለ ዝፅናሕኩም ብልቢ ነመስግን ሰናይ ንዓኹም